Remember the day sat at my laptop thinking, "Do you know what, Steve? You're building a business to make yourself rich. But would your time be better spent if I went to Africa, back to where I was born in Botswana, and I just saved one life?" And it was this kind of mental ቀደምሲ ቢዝነስ ናተይ ክሃንፅ ከለኹ ሰብ ሓንጎለይ ገለ ቃጭል መፀኒ ነይሩ። ንስኻ እንታይ ይብል ነይሩ ኢሉ፣ ክንዲ ኣብዚ ኮፍ ኢልካ በይንኻ ቢዝነስ እናገበርካ ገንዘብ እናገበርካ እናሃብተምካ ትኸይድ ስስዐ ኬድካ ኣብ ኣፍሪቃ ሓደ ሰብ እንተትሕግዝ ዝበለፀ ምኾነ ነይሩ። ከምኡ ኣይምሓሸካን? ገንዘብ ንበይንኻ ስለ ዝበላዕካዮ ንበይንኻ ስለ ዝኣከብካሲ እንታይ ፅቡቕ ኣለዎ? ኬድካ ንኻልኦት እንተትሕግዝ ኣይምሓሸን ዝብል ሓሳብ መልሲ ናታ ስምዑ። battle I had. Am I serving myself? If I could just save one life, would it be much more worthwhile than this? And I met this monk, Jay Shetty, who later became a friend of mine. And the monk said, "You can't pour out for others what you don't have for yourself." And the fact that I made the choice to be a bit selfish and pour into my own buckets now means So ኣብ ከምዚ ሓሳብ ከለኹ ሓደ ሰብ ጄይ ሼቲ ዝበሃል ተራኺብና፣ ሕጂ ዓርከይ ዝኾን ዘሎ ሓደ ኣዝዩ ጸላዊ ሰብ ማለት እዩ። ንዑ ንሱ እንታይ ኢሉ መኺሩኒ ኢሉ፣ ንነብስኻ ዘይብልካ ንኻልኦት ክትሕግዝ ኣይትኽእልን ኢኻ። ንባዕልኻ ከይተሃነፅካ ከይደልደልካ ንኻልኦት እትህቦ ሓገዝ ቀጻልነት ክህልዎ ኣይክእልን እዩ። ስለዚ እዚ ኣተሓሳስባ እዚ ኣብ መብዛሕትና የለን። ንእሽተይ ምስ ተበገሰ ብፀርፊ ጌርና ክመሃር ዝጀመረ ስሱዓት፣ ንነብስኻ ጥራይ ከምዚ፣ ካልኦት ኣሕዋትካ ኣብ ከመይ ኣለዉ፣ ስድራኻ ኣብ ከመይ ኣለዉ። የስ፣ ኣብ ገለ ፖይንት ክስስዕ ኣለካ። ስለምንታይ? ብዝዓበየ ነገር ክትሕግዝ ተኮይንካ፣ ዝዓበየ ዕላማ ክትሃርም ተኮይንካ፣ ኣብ ቢዝነስ ድዩ፣ ኣብ ትምህርቲ ድዩ፣ ኣብ ቴክኖሎጂ ድዩ፣ ኣበይ ብዘየገድስ መጀመርያ ሰስዕ፣ ተመሃር፣ ፍለጥ፣ ዕበ፣ ብቁጠባኻን ብኩሉ ደረጃኻን ዕበ። ድሕሪኡ ዝለዓለ ጽልዋ ክትገብር ኢኻ። ንሱ እንታይ ገይሩ? ንስማዓዮ ሕጂ። own buckets now means that if I were to go to Botswana and try and do something there, I would have the resources, I would have the network, I could speak to the government, I would have the skills, I would have the knowledge, and I would have the reputation to affect huge change. I've poured so much into my own bottle that I've got so much to pour out for other people. This is the message now. እንታይ ይብል ኣሎ? ኣብቲ ሽዑ ንሓደ ሰብ ክሕግዝ ዝኽእል ነይረ ክኸውን ምናልባት። ኣብዚ ሕጂ ግን ክእለታተይ፣ ዓቕሚ ቁጠባይ፣ ኔትወርክ ናተይ፣ ሰባት ኣነ ዝፈልጦም፣ ስኪል ናተይ ንላዕሊ ገጹ ስለ ዝዓበየ ኣብ ዓደይ ኣብታ ዝተወለድኩላ ዓዲ ቦትስዋና ከይደ ክሕግዝ ተኮይነ ጽልዋ ኣለኒ። ኣክንዲ ንሓደ ሰብ ክሕግዝ መንግስቲ ክሕግዝ ይኽእል፣ ምስ መንግስቲ ክራኸብ ይኽእል። ኣክንዲ በይነይ ካልኦት ኔትወርክ ዓቕሚ ዘለዎም ክሕግዙ ዘለዉ ሒዘ ክመጽእ ይኽእል። ክመክር ከለኹ ድማ ስኪል፣ ክእለት፣ ተመክሮ ኣለኒ። ነቲ ዝብሎ ዘለኹ ዘጉልሕ ድማ ትራክ ሬኮርድ ወይ ከዓ ሬፒቴሽን ኣለኒ ወይ ክብሪ ኣለኒ፣ ተመክሮ ከም ዘለኒ። በዚ ድማ ዝለዓለ ጽልዋን ዝለዓለ ለውጥን ከምጽእ ይኽእል ይብል ኣሎ። ዝበዛሕና ሓበሻ ኤርትራውያን ብፍላይ በቃ ኩሉ ነገርካ ግደፎ እንዶታ ትምህርቲ ግደፎ፣ ትምህርቲ ተራእይካ፣ ዕቤት ተራእይካ፣ ኣሃ ለውጢ ተራእይካ፣ ዓዲ ከምዚ ኢላ ከላ ብመልሓስካ እትገብሮ ነገር እውን የብልካ ንስኻ። እታ ዘረባን እታ ጽሕፍቲ ምጽሓፍ እምበር ኪኖኣ ክትገብሮ ትኽእል የለን። ኣክንዲ ከምኡ ግን እንተ ትመሃር ነርካ፣ እንተ ትዓቢ ነርካ፣ ብቁጠባኻ፣ በተሓሳስባኻ፣ ብኩሉ እንተ ትዓቢ ነርካ፣ ውሑድ ግዜ ንክትዛረብ እውን ግዜ ኣይምሰኣንካን። ግን ጽባሕ ንግሆ ነታ ዓዲ ኣብቲ ንስኻ ትድለየሉ ግዜ ዝበለጸ ለውጢ ክትህባ ትኽእል። እዚ ዓይነት ኣተሓሳስባ ፕሊዝ፣ ብዘረባ ጥራይ ዝህነጽ ሃገር የለን ወይ ሕብረተሰብ ብዘረባ ኣይህነጽን እዩ። ስለዚ ኣተሓሳስባና ነማዕብሎ፣ ክእለታትና ፍልጠትና ነዕቢ፣ ኢኮኖሚ ናትና ነዕቢ። ምኽንያቱ እዚ እንተዓብዩ እዩ ነታ ዓድና ብዝበለጸ ክንሕግዛ እንኽእል። So ሕጂ ናይ ጸለምቲ ጉድና ክንሰምዕ ኢና። Let's go. People on the planet. We are the only people on the planet that blame the white man for 95% of our problems, but still spend 97% of our money with them. ንሕና ጸለምቲ ይብል ኣሎ፣ ኣብ ዓለም እቶም ዝሓመቕና ወይ ከዓ 95% ሽግርና ጸዓድዮም ገይሮሞ ኢልና ንዛረብን እንምድርን ሰባት ኢና። 95% ሽግር ናይ ህይወትና ብሰንኪ ጸዓዱ እዩ እናበልና ንጸዓዱ ንኸስስ ሰባት ኢና። እቲ ዘሕዝን ክፋል ግን ይብለና ኣሎ፣ ብኣፍና ከምኡ ንዛረብ፣ 97% ናይ ገንዘብና ግን ንጸዓዱ ኢና ንህቦም፣ ካብኦም ኢና ንዕድግ። ኢማጅን፣ እሱ እዩ ዝብድለኒ ዘሎ፣ ሽግረይ ካብኡ እዩ ዝብገስ እናበልካ ኩሉ ገንዘብካ ግን ንዑ ተረክቦ፣ ኣብ ትሕቲኡ ተቖጺርካ ትሰርሕ፣ ኩሉ ገንዘብካ ድማ ንዑ ትህቦ ይብለና ኣሎ። We, the black people, we are the leaders in unnecessary spending. You know what unnecessary spending is? It's buying stuff you don't need with money that you don't have, from people that you don't even like, to impress people that you don't even know. So it's So እንታይ ማለተይ ይብለና ኣሎ? ንሕና እቶም ጸለምቲ ወይ እቶም ጸለምቲ ንበሃል እቶም ቀንዲ ዘየድልየና ገንዘብ እነባኽን ሰባት ኢና። ዘየድልየና ንብረት፣ ዘየድልየና ክዳን፣ ዘየድልየና ሽልማትን ወርቅን፣ ዘየድልየና ነገር ካብ ዘይንፈትዎምን ካብ ዘይጠቕሙና ሰባት ንገዝኦም። Think about this. ካብ መን ትገዝኦ ኣለኻ? ይብድሉኒ፣ ይጭቁኑን የሳድዱንን ኣለዉ ካብ ዝብሉ ዘለዉ ገንዘብካ ትቦም ኣለኻ። እቲ ንብረት እቲ ድማ ንህይወትካ ንቁጠባኻ ዝዕሪ ኣይኮነን፣ መጋየፂ ጥራይ ክኸውን ይኽእል እዩ። ኣዝዩ ክቡር ክዳን፣ ኣዝዩ ክቡር ጆለሪ፣ ኣዝዩ ክቡር ገለመለታት፣ እዚ ነገር እዚ ተራ ህይወትካ ክቕይር ዝኽእል ኣይኮነን። እቲ ገንዘብ እቲ ኣብ ትምህርትን ኣብ ስኪልን ኣብ ቢዝነስን ኣብ ካልእን ኣብ ሪል ስቴትን እንተነጥፍኦ ነርና ከም ሕብረተሰብ ዓቢ ዓቢ ሕብረተሰብ ክኸውን ምኸኣለ። ኣክንዲ ከምኡ ግን ኣብቲ ጥቕሚ ዘይብሉ ገንዘብና ንመን ከነርኸ? ንኻልኦት ኣሕዋትና ኣብ ከምኡ ንኽኣትዉ ንደፋፍኦም። ጸላዊ እንተኾይንካ፣ ደራፊ እንተኾይኑ፣ ስፖርተኛ እንተኾይኑ፣ ካልኦት መንእሰያት ከምኡ ንኽገብሩ ይዕድሞም። ኣክንዲ ገዛውትን ቢዝነሳትን ሃኒጹ ዕድላት ዝኸፍተሎም፣ ነቶም መንእሰያት መሊሶም ንቁልቁሎት ከም ዝኸዱ ይገብር። That's us. So I'm saying that to say that let's put an end to retail therapy. Keep the family time. Keep the dinner. Keep the love. Keep the unity. Let's just get rid of the paganism and let's withhold our dollar as a discipline. So ብሕፅር ዝበለ ኣካይዳና ክንቅይር ኣለና እዩ ዝብለና ዘሎ። ኣካይዳና ክሳብ ዘይቀየርና ንፀዓዱ እናሓመና ከምዚ ገይሮምና ተገዚእና ከምዚ እናበልና ኣይገበሩና ንብል የለኹን። ንሕና ግን ክንቅይሮ ንኽእል ዓቕምታት ኣለና። ሕጂ ነዛ ዘረባ ናቱ ፅቡቅ ገይሩ ዝገልፀልና ሰብ ክንሰምዕ ኢና። Your bank account is a lagging measure of your financial habits. Your weight is a lagging measure of your eating habits. ባንክኻ፣ ኣብ ባንክኻ ዘሎ ደረጃ ገንዘብካ፣ እቲ ዘሎ ትርእዮ ዘለኻ ገንዘብ ንሱ መዐቀኒ ናይቲ ብዛዕባ ቁጠባን ገንዘብን ዘለካ ርድኢት እዩ። ኦኬ፣ so just ፅቡቅ ዝኾነ ሪፍሌክሽን ይህበካ ኣሎ። ልምድታት ናትካ ናይ ገንዘብ ከመይ ምዃኑ ኣብ ባንክኻ ኢኻ ክትርእዮ ትኽእል። እንታይ ዓይነት ባንክ ኣለካ? ከምኡ ሚዛንካን ኣካልካን ረዮ። ኣካልካ መዐቀኒ ወይ መምዘኒ ናትካ ኣካይዳ እዩ። ኣመጋግባኻ፣ ኣተሓሕዛ ናይ ኣካላትካ ኣብቲ ሚዛንካ፣ ኣብቲ ግዳማዊ ኣካልካ ተሰፊሩ ኣሎ። ብኣፍካ ብዙሕ ክትዛረብ ትኽእል ኢኻ፣ ኣካላትካ እንታይ ይመስል ግን ንሱ እቲ ህያው ኣብነት ክኾነካ ዝግባእ ይብለና ኣሎ። Your knowledge is a lagging measure of your learning and reading habits. We think the thing ፍልጠት ኣለኒ ወይ ኣነ ፈላጢ እየ ምባል ዘይኮነሲ፣ እቲ ናትካ፣ ኦኬ፣ እቲ ደረጃ ፍልጠትካ፣ ትዛረቦ ቋንቋን ትጥቀሞ ቋንቋን ንሱ መዐቀኒ ናይ ደረጃ ትምህርትኻን ንቕሓትካን እዩ። ስለዚ ብኣፍካ እንታይ ተውፅእ፣ እንታይ ትዛረብ፣ እንታይ ትገብር እናተዛረብካ ትምህርቲ ኣለኒ ኣነ ሰርቲፊኬት ወሲደ እየ ምባል እኹል ኣይኮነን። እቲ እንተ ዝህልወካ ኣብቲ ናትካ ባህሪ እንተረኣየ። that needs to change is the bank account or the test score or the number on the scale, but actually the thing that needs to change are the habits that precede those outcomes. So ኣብ መወዳእታ ባንክ መዐቀኒ ናይ ኣብ ባንክኻ ዘሎ ባንክ ኣካውንትኻ ይኹን ሚዛንካ ይኹን ደረጃ ፍልጠትካ እዚኣቶም ክቕየሩ እንተኾይኖም ቅድሚኦም እንታይ ክቕየር ኣሎ? ልምድታትካን ኣካይዳኻን። ምኽንያቱ ኣካይዳኻ እዩ ነቲ ቁጠባኻ ዝጸልዎ ዘሎ፣ ኣካይዳኻን ኣነባብራኻን እዩ ነቲ ሚዛንካን ጥዕናኻን ዝጸልዎ ዘሎ። ኣካይዳኻን ግዜኻን ኣጠፋፍኣ ግዜኻን እዩ ነቲ ልምድታት ናይ ግዜኻ ኣጠፋፍኣ እዩ ድማ ደረጃ ፍልጠትካን ተመክሮኻን ዝውስኖ። ስለዚ ህይወትና ክንዕሪ ንደሊ እንተለና እዘን ምኽርታት እዚኣተን ተሰሚዕናየን ኣስተውዒልና ከነተግብረን ተጀሚርና ከም ግለሰብ ክንቅየር ንኽእል። ግለሰብ ድምር ናይ ብዙሓት ብከምዚ ዝተቐየሩ ሰባት ድማ ሕብረተሰብ ንኽንቅይር ፈጺሙ ክኸብደና ኣይክእልን እዩ። እዛ ቪድዮ እንተፈቲኹማ ፕሊስ ላይክ ግበርዋ፣ ናብ ካልኦት ንክትበፅሕ ድማ ዝከኣለኩም ክትገብሩ የማኽረኩም። ከምዚ ዓይነት ቪድዮታት ትደልዩ ተኮይንኩም ሓብሩኒ። ናትኩም ተመክሮ፣ ናትኩም ሓሳብ ኣብ ኮሜንት ሰክሽን ግደፉለይ እናበልኩ ክሰናበተኩም እየ። ኣብ ካልእ ቪድዮ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽዋዕ።